በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። መልእኽቲ ትንሣኤ አቀድመ እንኳ ነባዓል ትንሣኤ ጎይታናን መድኃኒናን ኢየሱስ ክርስቶስ አብጽሐኩምን አብጽሐናን። አመሪር ስቃይ ዝተዓወተ ኣፍቃሪ ብዛዕባ ትንሣኤ ኣብ ነስተንትነሉ ከምኡ እውን ቅዱስ መስቀል ኣብ ንርእየሉ እግዚኣብሔር ኣቦ ብወዲ ኢየሱስ ክርስቶስ ዝገበረ ፍቕሪ ነስተንትን ኢና። ፍቕሪ ከም ሞት ሓያል እያ። ንፍቕርስ ብዙሕ ማያት እኳ ከጥፍኣ ኣይክእልን እዩ ተባሂሉ ከም ዝተጸሓፈ ኢየሱስ ክርስቶስ ኣብ መሪር ስቓይ ዝተዓወተ ኣፍቃሪ ኮይኑ ንረኽቦ። ወንጌላዊ ዮሃንስ ከምዚ ይብል፣ ነቶም ዘፍቀሮም ኣብዚ ዓለም እዚኣ ዘለዉ ናቱ ክሳዕ መወዳእታ ኣፍቀሮም። ወንጌል ዮሃንስ መራፍ 13 ፍቕዲ 1። ትንሣኤ ኩሉ ግዜ ብክርስቶስ ኢየሱስ ዝረኸብናዮ ተስፋን ዓወትን የዘኻኽረና። ካብ ጸልማት ናብ ብርሃን፣ ካብ ባርነት ናብ ፍጹም ሓርነት ዝተሰጋገርናሉ ትራንስፎርሜሽን ምስግጋር ናብ ሓዱሽ ሕይወት እዩ። ትንሣኤ ኣይሁዳውያን ፋሲካ እናበሉ ዘብዕልዎ ዝነበሩ ቅዱስ በዓል እዩ። እዚ ድማ ካብ ባርነትን መግዛእትን ግብፃውያን ዝወፅሉ ገንሸል ፋሲካ ሓሪዶም ዘብዕልዎ በዓሎም እዩ። ኦሪታውያን በዓል ፋሲካ ከብዕሉ እንከለዉ ካብቲ ዝነበሮም ባርነት ኣምላኽ ነፃ ሓራ ከም ዘውፅኦም እናዘከሩ ዘብዕልዎ ቅዱስ በዓል እዩ። ኦርቶዶክሳዊት ቤተ ክርስቲያን ንትንሣኤ ናይ ሓዱሽ ኪዳን ፋሲካ ክትብል ትጽውዖ። ናይቲ ምሳሌ ኮይኑ ኣብ ዘመነ ኦሪት መስዋእቲ ዝቐርብ ዝነበረ ገንሸል ክርስቶስ ኢየሱስ ኣብ ክንዳና መስዋዕቲ ኮይኑ ዘድሓነና ውዕለት መስቀል ብምዝካር ትንሣኤ ወይ ድማ ፋሲካ ክትብል ትጽውዕላ። ኦሪት ዘጸአት መዕራፍ 12፣ ወንጌል ዮሃንስ መዕራፍ 20። ትንሣኤ ቤተ ክርስቲያንን ሃገርን ዝደሊ ብዘይ መስዋዕቲ ከም ዘይከውን ካብ በዓል ፋሲካ ክንርዳእ ንኽእል። ኣብ መሪር ስቓይ ዝተዓወተ ኣፍቃሪ ክርስቶስ ዓወት ዝተጓናጸፈ ንርእሱ ኣብ ክንዲ ህዝቡ መስዋዕቲ ስለ ዝገበረ እዩ። ቅዱስ እንጦንዮስ ሰማዕት ዘእምበለ ደም ዝተባህልሉ ኣብ ክንዲ ህዝቦምን ቤተ ክርስቲያኖምን መስዋዕቲ ስለ ዝኾኑ እዩ። ካብ በዓል ትንሣኤ ክንመሃሮ ዝግባአና እምበኣር ኣብ ክንዲ ካልኦት ብጃ ምዃን እዩ። ዮሐንስ መጥምቕ ንክርስቶስ ምስ ረኣዮ እነሆ ሓጢኣት ዓለም ዘርሕቕ ገንሸል ኣምላኽ ክብል ይጽውዖ። ማለት ኣብ ክንዳና ገንሸል መስዋዕቲ ዝኾነ መከራና ዝተቐበለ ማለት እዩ። ሐዋርያ ጳውሎስ ድማ ገንሸል ፋሲካና ክርስቶስ ተሰዊ ይብሎ ኣብ ቀዳማይ ቆሮንቶስ መዕራፍ 5 ፍቕዲ 7። በዚ ምኽንያት ድማ ቤተ ክርስቲያን ንትንሣኤ ፋሲካ ናይ ሓዱሽ ኪዳን ክትብል ክርስቶስ ምትንስኡ ጥራይ ዘይኮነሲ ነቲ ስለና ክብል ዝኸፈሎ ዋጋ ኣብ ክንዳና ገንሸል መስዋዕቲ ስለ ዝኾነ ፋሲካ ሓዱሽ ኪዳን ክትብል ትጽውዕላ። ኣብ መሪር ስቓይ ዝተዓወተ ኣፍቃሪ በዓል ትንሣኤ ኩሉ ግዜ ንመራሕቲ ሃይማኖትን መራሕቲ ፖለቲካን ክኸፍልዎ ዘለዎም ናይ ፍቕሪ መስዋዕቲ የዘኻኽር። እቲ ክኽፈል ዝድለ ዘሎ መስዋዕቲ ድማ ከም ናይ ክርስቶስ ከቢድ መከራ ጽዋዕ ምቕባል ኣይኮነን። ንዕርቅን ንሰላምን ኩሉ ግዜ ድልዋት ንኽንከውን እዩ። ዕርቂ ምግባር ከቢድ እኳ ይኹን እምበር መፍትሕን መደምደምታን ናይ ኩሉ ነገር ዕርቀ ሰላም ከም ምዃኑ መጠን ኣብ መንጎ መራሕቲ ሃይማኖትን መራሕቲ ፖለቲካን ከምኡ እውን ሰብ ሓዳርን ኣብ መንጎ ህዝቢ ኣምላኽን ሎሚ የድልየና ኣሎ። እቲ ቅዱስ ጽሑፍ ከም ዝብሎ
ክርስቶስ ብመስቀሉ ሰላም ገበረ ከም ዝብለና በዓል ትንሣኤ ድማ ኩሉ ጊዜ ሰላምን ዕርቅን ፍቕርን ክንገብር ይመኽረና። ኣብ መሪር ስቓይ ዝተዓወተ ኣፍቃሪ ክርስቶስ ንለውጢ ክብል ዝኸፈሎ ዋጋ ኣብ ቅዱስ በዓልና ትንሣኤ ነስተንትን። ክርስቶስ ነቲ ለውጢ ክጅምሮ እንከሎ ካብ ሰማያት ወሪዱ ትሕት ኢሉ ካብ ኣዴና ካብ ቅድስቲ ድንግል ማርያም ተወሊዱ ስጋና ለቢሱ ይጅምሮ። በዚ ምኽንያት ድማ ኣምላኽና ስጋና ለቢሱ ጸገምናን ሽግርናን ቀሚሱ ነዚ ዓለም ብኸመይ ዝበለ መገዲ ክንስዕራ ከም እንኽእል ምሂሩና መገዲ ኣርኢና ኣርኣያ ኮይነና ንብል። ንጸላእቱ ምሕረት ዝልምን ኣብ ክንዲ ጸላእቱ ነፍሱ በጃ ዝህብ ንዕርቀ ሰላም ክብል መከራ መስቀል ዝቕበል ሕያዋይ ጓሳ ምዃኑ ብግብሪ ኣርእየና እዩ። ናብ ግብፂ ብምስዳድ ደቂ እስራኤል ናብ ግብፂ ተሰዲዶም ዝጠዓምዎ መከራ ስደትና እውን ጥዒምዎ እዩ። እምበኣር ነቲ ለውጢ ካብ ግብፂ ከም ዝጀመሮ ኣብ በዓለ ትንሣኤ ክነስተንትን ይከኣል እዩ። ኣይሁድን ኣሕዛብን ይሁዳን ሰማርያን ክትብል ተመቓቂላ ዝነበረት ዓለም ብስቕለቱ ገንሸል ፋሲካ ብምዃን መስዋዕቲ ኮይኑ ሓደ ገበረና። ሎሚ ድማ ቤተ ክርስቲያንን ሃገርን ኣብ ከቢድ ምፍልላይ ኣብ ንርከበሉ ዘለና እዋን መስዋዕቲ ኮይኖም ንፍቕርን ሰላምን ድልዋት ዝኾኑ ተባዓት ሕያወት ጓሶት የድልና ኣለዉ። ኣብ መሪር ስቓይ ዝተዓወተ ኣፍቃሪ ክርስቶስ ኣብ ምልእቲ ዓለምና ጽልዋ ዝገበረ ዓወት ዝተጓናጸፈ ብዘይ መከራን ስቅያትን ኣይነበረን። ብመራሕቲ ሃይማኖትን መራሕቲ ፖለቲካን ዝመጾ ዝነበረ ጸቕጥን መከራን ተቐቢሉ ካብቶም ንጥቕሞም ምዃኑ ዘይፈለጡ ዘይነቕሑ ህዝቢ ዝመጾ ዝነበረ መከራ ሓሊፉ ዓወት ተጓናጺፉ ከም ንዕወት ገይርና እዩ። ሐዋርያ ጳውሎስ ከምዚ ይብሎ፣ ክርስቶስ ዘይተንስአ እንተ ኮይኑስ ስብከትና ኮንቲ እዩ እምነትና እውን ኮንቲያ። ቀዳማይ ቆሮንቶስ ምዕራፍ 15 ፍቕዲ 14። ኣብ 2022 በዓለ ፋሲካ ኣብ ነብዕለሉ ኣብ ዘለና እዋን ውግእን ወረ ውግእን ምጉዳል እምነትን ፍትሕን ፍቕርን ኣብ ዝነገሰሉ እዋን ነብዕሎ ምህላውና እዩ። ኣብዛ እተጋማምዐትን ዓመፅ ዝመላኣን ዓለም ዘምፅኦ ከቢድ ሰዓብንን ውፅኢቱን ዓለምና ብማዕረ ትቃደሶ ትርከብ። ከም ኣብነት ሃገርና ኤርትራ፣ ኢትዮጵያ፣ ህዝቢ ትግራይ ብኩናትን ጥሜትን ስደትን ውልቀ መልእኽትን ከባቢና ይሳቐ። ምዕራባዊ ዓለም ድማ ኣብ መንጎ ራሽያን ዩክሬይንን ዝተፈጠረ ኩናት ኣብ ከቢድ ቅልውላውን ምፍጣጥን ትርከብ። በዓለ ትንሣኤ ግን ኩሉ ጊዜ መደምደምታ ኩሉ ነገር ሕድገትን ይቕሬታን ከም ዝኾነ ደጋጊሙ የለብመና። ቅድስቲ ቤተ ክርስቲያንና ከም ትምህረና በዓል ትንሣኤ ኣብ ዓመት ሓንሳእ ዝበዓል ጥራይ ኣይኮነን። ኣብ መዓልታዊ ህይወትና ክዝውተር ዘለዎ ካብ ውድቀትና ንትስኣሉ፣ ካብ ምብዕዛዝና ንነቓቕሓሉ፣ መራሕቲ ሃይማኖትን መራሕቲ ፖለቲካን ንዕርቅን ንሰላምን ዝባራበሩሉ፣ ዝተባኣሱ ሰብሓዳርን ቤተሰብን ጎረባብትን ዕርቅን ሰላምን ዝገብሩሉ ክኸውን በዓል ትንሣኤ ኩሉ ጊዜ የዘኻኽረና። ኣብ መሪር ስቓይ ዝተዓወተ ኣፍቃሪ መልእኽቲ ትንሣኤ ጥዑም ብስራት ሒዙ ስለ ዝተበገሰ ብደቂ መዛሙርቱ ኣቢሉ ካብ ኢየሩሳሌም ናብ ምልእቲ ዓለምና ተፈንዩ ተዘርጊሑ ንረኽቦ። ኢየሱስ ንደቂ መዛሙርቱ ገበርቲ ሰላም ክኾኑ ዘቕረበሎም ዓብዪ ጻውዒት ብምስዓብ ስለ ሓድነትን ፍቕርን ሰላምን ሰቢኾም እዮም። ካብዚ ቅዱስ ኣስተምህሮ ተማሂርና መራሕቲ ሃይማኖትን ፖለቲካን
ምእንቲ ኩሎም ደቂ ሰባት ናፅነትን መሰልን ሓርነትን ከዓዩ ዘተባብዕ መልእኽቲ እዩ። ብምክንያት በዓል ትንሣኤ መራሕቲ ኤርትራን ኢትዮጵያን ትግራይን ኣብ ፍትሕን ዕርቅን ነባሪ ሰላምን ክርከብ ኣድላይ ፃዕሪ ከካይዱ ይግብኦም። ምእንቲቶም ዝብደሉ ዘለዉ ሽማግለታትን ዘኽታማትን ኣላይ ዘይብሎም ደቂ ሕድሪ ዝኾኑ ደቂ ስዋዓትን ንሃገርና ናብ ምዕባለን ዲሞክራስን ብሓባር ክስጉማ መገዲ ሰላምን ምዕባለን ከናድዩ ዕየ ገዝኦም ክዋፅኡ ብመዓል ትንሣኤ ይዕድሞም። እዚ ከባቢና መጋበርያ ምዕራባውያን ከምኡ እውን ኣዕራብን ከይከውን መራሕቲ ቀርኒ ኣፍሪቃ ንሕጅን ንዝመፅእ ትውልድን ክብሉ ከቢድ ሓላፍነቶም ክዋፅኡ ይግባእ። ኦርቶዶክሳዊት ቤተ ክርስትያንና ድማ ነቲ ኣብ 2015 ድሕሪ ዕረፍቲ ኣቡነ ዲዮስቆሮስ ዝኸሰረቶ ናይ ዕርቀ ሰላም ድሕሪ ዕረፍቲ ሰማዕት ቅዱስ እንጦንዮስ ደጊማ ከይትኸስሮ ናይ ብዙሓት ደለይቲ ሰላምን ፍቕርን ስክፍታን ኮይኑ ይርከብ ኣሎ። መመናን ኦርቶዶክሳዊት ቤተ ክርስትያን ንዕርቀ ሰላም ኣብ ዝግበር ስጉምቲ ንታሪኽ ዝኸውን ኣጋጣሚ ተፈጢሩ ስለ ዘሎ ብግብፃዊት ቤተ ክርስትያን ንዕርቀ ሰላም ዝውሰድ ዘሎ ስጉምቲ ከይዕንቀፍ ግቡእ ታራኦም ክፃወቱ ይግባእ። ናይ ዕርቀ ሰላም ስጉምቲ ኩሉ ግዜ ንዘላቂ ምዕባለ ስለ ዝመርሓና ስለዚ ኩለን ኣብያተ ክርስትያናት ብፍላይ ድማ ካብ ሃገርና ወፃኢ ዝርከባ ብጸሎትን ንሰላም ተባዕ ስጉምቲ ብምውሳድን መለኮታዊ ሓላፍነተን ክዋፅኣ በዓለ ትንሣኤ ንኹላትና መለኮታዊ ሓላፍነትና ክንዋፃእ የዘኻኽረና ኣሎ። ክርስቶስ ብኽብሪ ተንሲ እዩ፣ ብሓቂ ተንሲ እዩ። ትንሣኤ ንቤተ ክርስትያንና፣ ትንሣኤ ንሃገርና፣ ትንሣኤ ንጎረባብትና፣ ትንሣኤ ንምልእቲ ዓለምና እናተመነኹ ንመላእ ህዝብና ኣብ ውሽጥን ኣብ ደገን እትርከቡ እንኳዕ ናብ በዓል ትንሣኤ ጐይታና ኢየሱስ ክርስቶስ ኣብጽሓና እብል ካብ መድኃኔ ዓለም ኦርቶዶክስ ቤተ ክርስትያን ማንቸስተር ኣባይ ብሪጣንያ ኣብ መሪር ስቓይ ዝተዓወተ ኣፍቃሪ ኢየሱስ ክርስቶስ እዩ። ሰላም ኩኑለይ።